ሓዳስ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ከላዕሎ ሽምቂ ከላዕሎ፣ ከላዕሎ ሽምቂ ከላዕሎ፣ ደጋጊመ ሽምቂ ከላዕሎ። ኣንቲ ናቕፋ ጸዋሪ ሰሃሮ፣ ናይ ጽንዓት መዲና ሽምቂ ከላዕሎ። ዘዘኪረ ዝነበረ ውዕሎ፣ ካብ ፈለማ ዝነበረ ውዕሎ፣ ደጋጊመ ሽምኪ ከላዕሎ። ከላዕሎ፣ ከላዕሎ ወይ ናቕፋ ጸዋሪት ሰሃሮ ሽምኪ ከላዕሎ። ከላዕሎ፣ ከላዕሎ፣ ናቕፋ ጸዋሪት ሰሃሮ ሽምኪ ከላዕሎ። ናቕፋ በሪ፣ ናቕፋ በሪ፣ ኣርካን ታሪኽ ጉዕዞና፣ ታሪኽ ገድሊ፣ ዕርዲ ሓርበኛታት፣ መካነ ሰማእቲ፣ ኣርማ ናይ ጽንዓትና፣ ኤሪትራዊት ቅርሲ። ኣብ ዝባንኪ መጻታት ክእወጅ፣ ከም ማይ ኣይሂ ቦምባታት ክንጅርበብ፣ በስመ ተዃኺሉ ወራራት ክዕጀብ፣ ብጥይት ብዓረር ፍጡር ክገጫጨብ፣ ናቕፋ ኦሮማይ ምስ በለት ዓለም ብዓለማ፣ ገለ ምስ ቀበጻ፣ ገለ ምስ ጠለማ፣ ደንደነ ማእኪልኪ ሓጺናዊ ሓጹር፣ ገጢልኪ ናቕፋ ምስ ኣበልኪ ግትር፣ ዳግማይ ተዛሪበ ኮይኑወን መስተንክር። ዘይውዳእ ዋጋ ዓመታት ዘቑጸረ፣ ሎሚ ጽባሕ ናቕፋ ዘይሰምዕ መረረ፣ ጸሓይ ዓሪብዎም ዓወት ክጽበዩ፣ ስዕረት ኣርኪብዎም ገጽ ክከይረኣዩ፣ ዓሽር መስሓሊት ፍርዶም ተዛዚሙ። እንተ ስኺ ናቕፋ፣ ናቕፋ ኣቲ ናቕፋ፣ ሰፈር ምርምራት ኮንኪ ትንዋልታ፣ መዝገብ ጽንዓት ኮንኪ ምድር ባይታ፣ መራሒት ቀላሲት ዓወት ኣደ ተስፋ፣ ናቕፋ የናቕፋ፣ ናቕፋ ኣደ ተስፋ። ከላዕሎ፣ ከላዕሎ፣ ናቕፋ ጸዋሪት ሰሃሮ፣ ሽምኪ ከላዕሎ። ከላዕሎ፣ ከላዕሎ፣ ናቕፋ ጸዋሪት ሰሃሮ፣ ሽምኪ ከላዕሎ። ናቕፋ በሪ፣ ናቕፋ በሪ፣ ኣርካን ታሪኽ ጉዕዞና፣ ታሪኽ ገድሊ፣ ዕርዲ ሓርበኛታት፣ መካነ ሰማእቲ፣ ኣርማ ናይ ጽንዓትና፣ ኤሪትራዊት ቅርሲ። ክብረ ወሰን ሰርቂ ኣብ መላእ ኣፍሪቃ፣ ሓርቢትዎም ግዱ ብኤውሮጳ ኣሜሪካ፣ ስኒ ክስፋሕፊሑ በጺሑ ናብ ኤስያ፣ ንኾንቱ ተሪፉ ሕንጻጽ ሩስያ። ናቕፋ ሰላም ኮይኑ ተተፈለኹኺ፣ ሰብ ቀደም ብጾተይ ኣለዉ ምሳኺ፣ ፍረ ቃሎም ኣብኡ ኣሎ ምሳኺ፣ ሰሓቖም ዕላሎም ኣብኡ ኣሎ ምሳኺ፣ ከይተጸምውዮም ናቕፋ ሓደራኺ። ሰላም እስከ በልለይ ንለንደን መንዖ፣ ናፊቓ በልለይ ንጉላት ፈርኔሎ፣ ከመይ ከኣለዉ ተባይት ኣበሎ፣ ዕርዲ ጥቅሰ ዘንቆርቁላ ማራ፣ ኢድ ትሓልበ ጸጉራ ስንጭሮ እምበልቆ። እንተ ስኺ ናቕፋ፣ ናቕፋ ኣቲ ናቕፋ፣ ሰፈር ምርምራብ ኮንኪ ጽኑዕ ዋልታ፣ መዝገብ ጽንዓት ኮንኪ መንደር ባይታ፣ መራሒት ቀላሲት ዓወት ኣደ ተስፋ፣ ናቕፋ የናቕፋ፣ ናቕፋ ኣደ ተስፋ። ናቕፋ የናቕፋ። ናቕፋ፣ ናቕፋ ኣቲ ተስፋ። መራሒት ቀላሲት ዓወት ኣቲ ተስፋ። ናቕፋ ሰሚርለይ ሮእለይ ትበሊ። ዕብየት ህንጸትኪ ጋህዲ ኮይኑ ሎሚ። ሽምኪ ምስ ዝለዓል ታሪኽ ዝቃላዕ። ጅግንነት ይዕለል ጽንዓት እዩ ዝቃላዕ። መስሕብ በጻሕቲ ኩኒ ንውሉድ ወለዶ። ቅያ ጀጋኑኺ ውዕለኦም ክዝንቶ። ናቕፋ ሰሚርለይ ራእናይ ትማሊ። ዕብየት ህንጸትኪ ጋህዲ ኮይኑ ሎሚ። ስምኪ ምስ ዝለዓል ታሪኽ ዝቃላዕ። ሰላም፣ ኣብ ውሽጥን ወጻእን ብምዃን ታሪኻዊ ውድድር ፍልጠት ቡያ ትዕዘቡ ዘለኹም ክቡራትን ክቡራንን ተኸታተልቲ ከመይ ትኾኑ? እዚ ብምኽንያት ቅነ ውዳበ ምምሕዳር ከባቢታት ንኡስ ዞባ ጊንዳዕ ካብ ሓውሲ ከተማ ጋሕተላይ ኣብ ዲጋ ጋሕተላይ ኮይንና ንፍንዎ ዘለና መደብ እዩ። ክሳብ መወዳእታ ክትከታተሉ ብኽብሪ እናዓደምኩ ናብ ናይ ሎሚ መደብ ከስግረኩም። ተወዳደርቲ ናብ መድረኽ ክዕድም እየ። ቀዳማይ ተወዳዳሪ ሚልዮን ሲራክ፣ ካልኣይቲ ተወዳዳሪት ዮሳን ግርማይ፣ ሳልሳይ ተወዳዳሪ እድሪስ መሓመድ፣ ራብዓይ ተወዳዳሪ ዓብዱ ዑመር። እንቋዕ ደሓን መጻኹም ተወዳደርቲ። ቀዳማይ ተወዳዳሪ ሚልዮን ሲራክ ኢኻ። እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሓራይ ሚልዮን፣ ካበይ ኢኻ መጺኻ? ምስ ነብስኻ ከተላልየና። ኣነ ካብ ደንጎሎ ታሕታይ ኮይነ እየ መጺአ። ጽቡቕ። ተምሃራይ ዲኻ? ኦ። ክንደይ ክፍሊ ትምሃር? 11። ናይ ሳይንስ ዲኻ ናይ ኣርት ተምሃራይ? ኣርት። ኣብ ታሪኽ እሞ ደሓን ኢኻ ማለት እዩ። ኦ። እሺ በል፣ ጽቡቕ ዕድል ይምነየልካ። ቀዳመይቲ ሕቶኻ እያ። ዓወት ስርሒት ፈንቅል እንታይ ኣሚቱ? እንታይ ኢልክኒ? እንታይ እስኪ? ክደግመልካ እየ፣ ካብ ግዜኻ እዩ። ኣጆኻ ኣስተውዕል። ዓወት ስርሒት ፈንቅል እንታይ ኣሚቱ? ናጽነት። ሙሉእ መልሲ። ዓወት ስርሒት ፈንቅል ሓርነት ህዝቢ ኤርትራ እዩ ኣሚቱ። ምኽንያቱ ባጽዕ ብምሕራራ ሰራዊት ደርግ ዝቕበሎ ዝነበረ ረዳት ናይ ሎጂስቲክ ይኹን ናይ ካልእ ተቋሪጹ እዩ። እዚ ድማ ደርግ ንኸድሓርሕርን ንኽትሕትን ስለ ዝገበሮ ሓርነት ህዝቢ ኤርትራ ዝተኣሚቱ እዩ ማለት እዩ። እሺ ሚልዮን፣ ቀዳመይቲ ሕቶኻ መሊስካያ ኣለኻ። እንቋዕ ሓጎሰካ። ሓጎስ ኩላትና። ዮሳን ግርማይ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ናብዛ ሓውሲ ከተማኹም ከተማ ጋሕቴላይ ኢና መጺና ዘለና። እስከ ኣላልዩና። ሕራይ፣ ጋሕቴላይ ሓውሲ ከተማ ኮይና ኣብ መንገዲ ባጽዕን ኣስመራን ትርከብ። ከምኡውን ብስፍሓቱ ዝዓበየ መበል ካልኣይ ዲጋ ትውንን ማለት እዩ። ከምኡውን ኮሚታት ወዳ ክትምልእልና ኢኺ ኣጆኺ። ኣጆኺ ዮሳን፣ ቀዳመይቲ ሕቶኺ እያ። ተዳለዊ። ኣብ ስርሒት ፈንቅል ካብ ዝተሳተፋ ኣሃዱታት ህዝባዊ ግንባር ሰለስተ ጥቐሲ። 96። ሕራይ። 61። ሕራይ። 85። ትውስኺ? ኣረ፣ 16። ሕራይ። 70፣ 74። ሙሉእ መልሲ። ሙሉእ መልሲ ዮሳን። ኣብ ስርሒት ፈንቅል ካብ ዝተሳተፋ ኣሃዱታት ህዝባዊ ግንባር ክፍላተ ሰራዊት 70፣ 85፣ 61፣ 96፣ 16፣ 74 ክጥቀሳ ይኽእላ። ዮሳን ኩለን ኢኺ ሒዝክየን ጸኒሕኪ። ሕራይ፣ ሳልሳይ ተወዳዳራይ እድሪስ መሓመድ። እድሪስ፣ ካበይ መጺኻ? ካብ ዓዲ ሹማ። ታሪኽ ደሓን ዲኻ እሞ? ደሓን። ኣጆኻ። ሕዝ በል፣ ቀዳመይቲ ሕቶኻ ትስዕብ። ኣብቲ ን30 ዓመታት ዝተኻየደ ዕጥቃዊ ቃልሲ ንሓርነት ኤርትራ፣ እታ ኣብ መወዳእታ ሓራ ዝኾነት ከተማ መን ነይራ? ዓሰብ። ሙሉእ መልሲ። ሙሉእ መልሲ እድሪስ። ተዓወት። ኣብቲ ን30 ዓመታት ዝተኻየደ ዕጥቃዊ ቃልሲ ንሓርነት ኤርትራ፣ እታ ኣብ መወዳእታ ሓራ ዝኾነት ከተማ ወደባዊት ከተማ ዓሰብ እያ ነይራ። ናብ ራብዓይ ተወዳዳሪ ኢና። ዓብዱ። ዓብዱ ዑመር፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ካበይ ኢኻ መጺኻ? ካብ መትከል ኣቤት፣ ንኡስ ዞባ ጊንዳዕ፣ ካብ ሓውሲ ከተማ ጋሕቴላ 17 ኪሎ ሜተር ርሒቓ ትርከብ ምምሕዳር ከባቢ እያ። ጽቡቕ ዓብዱ። መትከል ኣቤት ኩሉ ግዜ ኣብ ታሪኽ ኣዝያ ብዙሕ ግዜ ትጥቀስ ቦታ እያ። ሕጂ ካብኣ ካብ ኮንካ ኸኣስ ንስኻ ገለ በለና ብዛዕባ ታሪኽ መትከል ኣቤት። ሕራይ፣ መትከል ኣቤት ከምቲ ዝበልክዮ ኣብ ታሪክ ብዙሕ ትጥቀስ እውን እንተኾነት፣ ብፍላይ ፍልይቲ ቦታ ኣብ ዕርዲ ወይ መከላከሊ ዕርዲ ናይ ጸላኢ ዝነበራ ፍግረት ትበሃል ቦታ ኣብ ማእኸላ ትርከብ ዓዲ ኮይና፣ መትከል ኣቤት ከምቲ ብምሉኡ እቲ መግዛእቲ ስምብራት ኣብ ህዝቢ ኤርትራ ዝገደፎ፣ ኣብ ምምሕዳር ከባቢ መትከል ኣቤት እውን ዓቢ ስምብራት ገዲፉ፣ ህዝቢ ከም ምሉእ ህዝቢ ኤርትራ ዝረኽቦን ዝጸግቦን ዝነበረ መከራታት ህዝቢ መትከል ኣቤት እውን እዚ ጸጊብዎ እዩ። ኣብ ድሕሪ ናደው እዝ ምድምሳሱ ኣብ 88 ንድሕሪኡ ዝነበረ ጸላኢ ሓይሉ እንዳተዳኸመ እንዳኸደ ከሎ ወይ ናይ ስዕረት ናደው ስለ ዘይተዋሕጠሉ ከም ውጽኢቱ ኣብ ሽዕብ፣ ከባቢ ገድጌድ፣ ሸባሕ፣ መትከል ኣቤት እዚ ህዝቢ እሱ ብምሉኡ ከም ህዝቢ ሳሕል ተጨፍጪፉን ዕጫ ናይዚ መግዛእቲ እዚ ረቲዕዎ እዩ። ጽቡቕ፣ የቐንየልና ዓብዱ። ሕጂ እምበኣር ናብ ቀዳማይ ሕቶ ከብለካ እየ። ህዝባዊ ሰራዊት ኣብ ግንባር ጊንዳዕ ብመልሰ መጥቃዕቲ ንስትራቴጂያዊ ጎቦ ኩመ ደጊሙ ዝተቖጻጸረሉ ዕለትን ወርሕን ጥቐስ። ዕለት 25 ለካቲት። ዓመተ ምህረት ከ እስከ? 1990። ሙሉእ መልሲ፣ ሙሉእ መልሲ ዓብዱ። ህዝባዊ ሰራዊት ኣብ ግንባር ጊንዳዕ ብመልሰ መጥቃዕቲ ንስትራቴጂያዊ ጎቦ ኩበ ደጊሙ ዝተቖጻጸረሉ ዕለትን ወርሕን ዓመተ ምህረትን 25 ለካቲት 1990 እዩ። ስለዚ ዓብዱ ሙሉእ ነጥቢ ረኺብካ ኣለኻ ማለት እዩ። ሚልዮን፣ ናባኻ እየ ካልኣይቲ ሕቶይ። ከመይ ተዳሊኻ መጺኻ ኣለኻ? ጽቡቕ። ክዕወት እየ ዶ ትብል? እወ። ኣጆኻ። ሕዝ በል፣ ካልኣይቲ ሕቶኻ ትስዕብ። እቲ ኣብ ግንባር ጊንዳዕ ዝከላኸል ዝነበረ ሰራዊት ኢትዮጵያ ምስ ማእከል ሃገር ንኸይራኸብ ሰራዊት ህዝባዊ ግንባር እንታይ ስጉምቲ ወሲዱ? ኣጆኻ ሚልዮን። ሕቶ። እሺ፣ ካብ ግዜኻ እዩ፣ ኣስተውዕል። እቲ ኣብ ግንባር ጊንዳዕ ዝከላኸል ዝነበረ ሰራዊት ኢትዮጵያ ምስ ማእከል ሃገር ንኸይራኸብ ሰራዊት ህዝባዊ ግንባር እንታይ ስጉምቲ ወሲዱ? ኣጆኻ ሚልዮን፣ ፈትን። ግዜ ኣኺላ ኣላ ሚልዮን፣ ኣይመለስካያን። እቲ ኣብ ግንባር ጊንዳዕ ዝከላኸል ዝነበረ ሰራዊት ኢትዮጵያ ምስ ማእከል ሃገር ንኸይራኸብ ሰራዊት ህዝባዊ ግንባር ኣብ ከባቢ ማይ ውዑይን ዓዲ ሮሶን ኣብ ልዕሊ መዓርፎ ነፈርቲ ኣስመራ ብመድፍዕ 130 ሚሊ ሜተር ቀጻሊ ደብዳባት የካይድ ነይሩ። እዚ ሰራዊት ኢትዮጵያ ምስ ማእከል ሃገሩ ምስ ዝራኸብ ዝተፈላለየ ቀረባትን ሓገዛትን ክረክብ ስለ ዝኽእል ንዕኡ ንኸይጥንክርን ትንፋስ ንኸይረክብን ዝገብሮ ዝነበረ ደብዳባት ይኸውን ማለት እዩ። ዮሳን፣ ናባኺ እየ። ካልኣይቲ ሕቶኺ እያ። ከመይ ተዳሊኺ ኣለኺ? ጽቡቕ። ክዕወት እየ ዶ ትብሊ? እወ። እሺ፣ ሕዝ በሊ። ስርሒት ፈንቅል ዝጀመረሉ ዕለት፣ ወርሕን ዓመተ ምህረትን ጥቐሲ። ወርሒ 8፣ ኖ፣ 8፣ ወርሒ 2፣ 1990። ሙሉእ መልሲ፣ ሙሉእ መልሲ ዮሳን። ስርሒት ፈንቅል ዝጀመረሉ ዕለት፣ ወርሕን ዓመተ ምህረትን ዕለት 8 ወርሒ 2 1990 እዩ ነይሩ። መሊስኪያ ኣለኺ ዮሳን። ብዛዕባ ስርሒት ፈንቅል እንታይ ክትብልና ትኽእሊ? ስርሒት ፈንቅል እቲ ዝዓበየ፣ ብፍላይ ድማ ኣብ ግንባር ጊንዳዕ ቀንዲ ሞትን መዋጋእትን ነይሩ። ዳርጋ ከምዚ ክግበር ዘይከኣል ዝነበረ ኢኻ ክትብሎ ትኽእል። ምኽንያቱስ ኣብ ክስታይ፣ ደርጊ ብናይ ደገ ዝረኽቦ ዝነበረ ሓይልታት ርኢኻሲ፣ ምስ ናይ ኤርትራ ርኢኻሲ፣ በቃ ዘይእመን ኢኻ ክትብሎ ትኽእል። ጽቡቕ። ፈንቅል ተስተማቕርያ ዶ? ትበጽሕያ ዲኺ? ብዙሕ ኣይኮንኩን እምበር በጽሐ። ጽቡቕ። ሕራይ። ሳልሳይ ተወዳዳሪ እድሪስ መሓመድ። እድሪስ፣ ከመይ ጸኒሕካ? ጽቡቕ። ካልኣይቲ ሕቶኻ ትስዕብ። ህዝባዊ ሰራዊት ናቫል ቤይ ምስ ተቖጻጸረ ዝተማረኹ ጀነራላት ክንደይ እዮም? ሕቶ እስኪ። ሕራይ፣ ካብ ግዜኻ እዩ፣ ኣስተውዕል። ህዝባዊ ሰራዊት ናቫል ቤይዝ ምስ ተቖጻጸረ ዝተማረኹ ጀነራላት ክንደይ እዮም? ቁጽሪ እንድዩ። ሕጂ ሓንቲ ዕድል እያ ዘላትካ ክትፍትን ማለት እዩ። ሕስብ ኣቢልካ ፈትን ኢኻ። ክልተ። ሙሉእ መልሲ፣ ሙሉእ መልሲ እድሪስ። ህዝባዊ ሰራዊት ናቫል ቤይዝ ምስ ተቖጻጸረ ዝተማረኹ ጀነራላት ክልተ እዮም ነይሮም። መሊስካያ ኸኣ ኣለኻ። ራብዓይ ተወዳዳሪና ዓብዱ እያ። ካልኣይቲ ሕቶኻ እያ። ሕራይ። እዞም መወዳድርትኻ ሓያላት እዮም ዝመስሉ። ክብድሆም እየ ትብል ዶ? ኦይ፣ እሱ ደኣ ትብል እንዲኻ፣ መድረኽ ግን ይፈርደካ እዩ። መድረኽ ይፈርደካ እዩ። ብሓንሳብ ኮይና ክንረኣያ ኢና ማለት እዩ። እሺ፣ በቃ። ጽቡቕ ዕድል። ካልኣይቲ ሕቶኻ እያ። ራብዓይ ኣንፈት ውጥን መጥቃዕቲ ስርሒት ፈንቅል በየናይ ኣሃዱ ህዝባዊ ግንባር ንክትግበር እዩ ተወሲኑ? ሓይሊ ባሕሪ። ሙሉእ መልሲ። ሙሉእ መልሲ። ራብዓይ ኣንፈት ውጥን መጥቃዕቲ ስርሒት ፈንቅል በየናይ ኣሃዱ ህዝባዊ ግንባር ንክትግበር እዩ ተወሲኑ እያ ትብል ነይራ ሕቶኻ። ኣሃዱ ሓይሊ ባሕሪ ህዝባዊ ግንባር። ሾና ማንደየከለኒ ቶቢና የለውና ባሕሮ መንገዳ ነባ ታሪክና ነባ ታሪክና። እዚ ኣሃዱ ሓይሊ ባሕሪ ብብዙሕ ኣንፈታት እዩ ዘጥቅዕ ነይሩ። ንኣብነት ብቐንዲ ክልተ ኣንፈታት የጥቅዕ ነይሩ። ትፈልጠን? ብማርሳ ኢብራሂምን ብዓሰብ የጥቅዕ ነይሩ። እሺ፣ ሓራይ፣ ሓደ ካብቲ ዘጥቅዓሉ ዝነበረ ኣንፈት ብሰሜን ካብ ምጽዋዕ ተበጊሱ እዩ ዘጥቅዕ ነይሩ፣ ነተን ኣብ ምጽዋዕ ዝነበራ መራኽብ። እቲ ካልኣይ ከኣ ካብ ከባቢ ኢንገል፣ ደቡብ ባጽዕ ማለት እዩ፣ ነተን ብዓሰብ ንረዳት ኢለን ዝመጻ ዝነበራ መራኽብ ዘጥቅዕ ሓይሊ እዩ ነይሩ ማለት እዩ። ስለዚ መሊስካያ ኣለኻ ዓብዱ። ሚልዮን ሲራክ፣ ሳልሰይቲ ሕቶኻ እያ። ካብዞም ዝስዕቡ ድሕሪ ስርሒት ምድምሳስ ናደው እዝ ዝተራእየ ምዕባለ ዘይኮነ ኣለሊ። ሀ፣ ጉዳይ ኤርትራ ኣብ ማዕከናት ዜና ዓለም ዓቢ ኣተኩሮ ረኸበ። ለ፣ ሓያሎ ሃገራትን ፖለቲካዊ ሓይልታትን ጉዳይ ኤርትራ ሰላማዊ ፍታሕ ንኽረክብ ክጽውዑ ጀመሩ። ሐ፣ ስርዓት ደርግ ቅድሚኡ ዝሕሰሞ ዝነበረ ወግዓዊ ዘተ ሰላም ክቕበል ተቐሰበ። መ፣ ህወሓት ምስ ህዝባዊ ግንባር ብሓባር ንምስራሕ ቅሩብነቱ ገሊጹ፣ ርክባት ከካይድ ድማ ብወግዒ ጠለበ። ረ፣ መልሲ የለን። ምረጽያ፣ ሓሲብካ መልስ ኣጆኻ። ሕቶ እስኪ። ሕራይ፣ ካብ ግዜኻ እዩ። ካብዞም ዝስዕቡ ድሕሪ ስርሒት ምድምሳስ ናደው እዝ ዝተራእየ ምዕባለ ዘይኮነ ኣለሊ። ሀ፣ ጉዳይ ኤርትራ ኣብ ማዕከናት ዜና ዓለም ዓቢ ኣተኩሮ ረኸበ። ለ፣ ሓያሎ ሃገራትን ፖለቲካዊ ሓይልታትን ጉዳይ ኤርትራ ሰላማዊ ፍታሕ ንኽረክብ ክጽውዑ ጀመሩ። ሐ፣ ስርዓት ደርግ ቅድሚኡ ዝሕሰሞ ዝነበረ ወግዓዊ ዘተ ሰላም ክቕበል ተቐሰበ። መ፣ ህወሓት ምስ ህዝባዊ ግንባር ብሓባር ንምስራሕ ቅሩብነቱ ገሊጹ፣ ርክባት ከካይድ ድማ ብወግዒ ጠለበ። ረ፣ መልሲ የለን። መ። መ፣ ኣይመለስካያን ኣለኻ ሚልዮን። እታ ሕቶ ካብዞም ዝስዕቡ ድሕሪ ስርሒት ምድምሳስ ናደው እዝ ዝተራእየ ምዕባለ ዘይኮነ እያ ትብል ነይራ። መልሳ ረ፣ መልሲ የለን እያ። እዚ ማለት እዚኦም ኩሎምሲ ካብቶም ዝተራእዩ ምዕባለታት እዮም ነይሮም ማለት እዩ። ንዕኦም ንምጥቃስ ከኣ ጉዳይ ኤርትራ ኣብ ማዕከናት ዜና ዓለም ዓቢ ኣተኩሮ ረኺባ እያ። ሓያሎ ሃገራትን ፖለቲካዊ ሓይልታትን ጉዳይ ኤርትራ ሰላማዊ ፍታሕ ንኽረክብ ክጽውዑ ጀሚሮም እዮም። ስርዓት ደርግ ቅድሚኡ ዝሕሰሞ ዝነበረ ወግዓዊ ዘተ ሰላም ክቕበል ተቐሲቡ እዩ። ራብዐይቲ ድማ ህወሓት ምስ ህዝባዊ ግንባር ብሓባር ንምስራሕ ቅሩብነቱ ገሊጹ፣ ርክባት ከካይድ ድማ ብወግዒ ጠሊቡ ማለት እዩ። ስለዚ እዚአን ኩለን ስለ ዘጋጠማ መልሲ የለን እያ ነይራ መልሳ። ዮሳን ናባኸ እየ። ዮሳን ኣብ ትርፊ ግዜኺ እንታይ ክትገብሪ? ዕላል ገለ ምስ ስድራ። ጽቡቕ። እሞ እዚኣ ግን ኣይትዕልና ኣለኺ ብዙሕ። ኣብ ቀጻሊ። ኣብ ቀጻሊ። ሳልሰይቲ ሕቶኺ እያ፣ ኣስተውዕሊ። ህዝባዊ ሰራዊት ኣስታት 50 ሰፋሕትን ምጡናትን ውግኣት ዘካየደላ፣ ትንፋስ ዘይነበሮ ውግኣት ዝተራእየላ ዓመት ኣየነይቲ እያ? ሀ፣ 1986፣ ለ፣ 1988፣ ሐ፣ 1982፣ መ፣ 1984፣ ረ፣ 1989። ካብ ግዜኻ ዮሳን ኣስተውዕሊ። ህዝባዊ ሰራዊት ኣስታት 50 ሰፋሕትን ምጡናትን ውግኣት ዘካየደላ፣ ትንፋስ ዘይነበሮ ውግኣት ዝተራእየላ ዓመት ኣየነይቲ እያ? ሀ፣ 1986፣ ለ፣ 1988፣ ሐ፣ 1982፣ መ፣ 1984፣ ረ፣ 1989። ለ። ለ፣ ሀ። ኣጆኺ። 1988። ሙሉእ መልሲ። ሙሉእ መልሲ ዮሳን ግርማይ። ህዝባዊ ሰራዊት ኣስታት 50 ሰፋሕትን ምጡናትን ውግኣት ዘካየደላ፣ ትንፋስ ዘይነበሮ ውግኣት ዝተራእየላ ዓመት 1988 እያ ነይራ። ኣብዚ ዓመት እዚ ንጸላኢ ንምርብራብ ብዙሕ ውግኣት ይካየዱ። ብወገን ጸላኢ እውን ብዙሕ ክሳራታት ኣጋጢሙ። ንኣብነት ክሳብ 22,000 ዝበጽሑ ኣዝዮም ምኩራት ዝብሎም ወተሃደራት እዩ ከሲሩ። ከምኡ እውን ኣብ በዓል ሚያዝያ ተሪእናዮ፣ ሚያዝያ 1988፣ እቲ ጀላቡ ዝዓጠቐ ሓይሊ ባሕሪ ሲ ነቶም መራኽብ ዝነበርዎም ሰራዊት ከርዕድ ክኢሉ። ከምኡ እውን ብዙሕ ኣጋጢሙ ነይሩ ማለት እዩ። ሳልሳይ ተወዳዳሪ ኢድሪስ፣ ኢድሪስ መሓመድ ናባኸ እየ። ተዳሊኻ ኣለኻ? እወ። ሳልሰይቲ ሕቶኻ እያ። ኣረ። ኣብ ምብጋስ ስርሒት ፈንቅል ሓይሊ ባሕሪ ህዝባዊ ግንባር ዘተኣማምን ብልጭኡ እንታይ ነይሩ? ሀ፣ ፍናንን ትብዓትን ናይቶም ባሕረኛታት ኣባላቱ። ለ፣ ፍጥነት ናይተን ንኣሽቱ ጀላቡኡ። ሐ፣ ሎጂስቲካዊ ዓቕሙ። መ፣ ሀን ለን። ረ፣ ሀ፣ ለ፣ ሐ መልሲ እዮም። ሕቶ እስኪ። እሺ፣ ካብ ግዜኻ ይስተውዕል እድሪስ። ኣብ ምብጋስ ስርሒት ፈንቅል ሓይሊ ባሕሪ ህዝባዊ ግንባር ዘተኣማምን ብልጭኡ እንታይ ነይሩ? ስለምንታይ ተኣማሚኑ ማለት እዩ? ሀ፣ ፍናንን ትብዓትን ናይቶም ባሕረኛታት ኣባላቱ። ለ፣ ፍጥነት ናይተን ንኣሽቱ ጀላቡኡ። ሐ፣ ሎጂስቲካዊ ዓቕሙ። መ፣ ሀን ለን መልሲ እዮም። ረ፣ ሀ፣ ለ፣ ሐ መልሲ እዮም። ረ። ረ፣ ሀ፣ ለ፣ ሐ መልሲ እዮም። ኣይመለስካያን ኣለኻ እድሪስ። ኣብ ምብጋስ ስርሒት ፈንቅል ሓይሊ ባሕሪ ህዝባዊ ግንባር ዘተኣማምን ብልጭኡ፣ ሓደ፣ ፍናንን ትብዓትን ናይቶም ባሕረኛታት ኣባላቱ፣ ካልኣይ፣ ፍጥነት ናይተን ንኣሽቱ ጀላቡ እዩ ነይሩ። ስለዚ መልሲ ኸኣ መ፣ ሀን ለን ትኸውን ኣላ ማለት እዩ። ካልእ ትረፍ፣ ንዕላል ክኾነና። መሐንበሲ ስለ ዘይነበሮሲ እዚ ናይ ሓሙሽተ ጀሪካን ምሽ ኣሎ? ተጋደልትስ ናይ ሓሙሽተ ጀሪካን ሒዞም ኣብ መራኽብ ወይ ጀላቡ ድይቡ ነይሮም። ሽዑ እታ ጃልባ ዝኾነ ብዘጋጠማሲ ንምሕንባስ ክሕግዞ ማለት እዩ፣ ከንሳፍፉ፣ ቴንክ ዩ፣ ከንሳፍፉ ወይ ከዓ ጸብለል ንክብሉ ክሕግዞ ማለት እዩ። ስለዚ እታ መልሲ ሎጂስቲካዊ ዓቕሚ ኣይነበሮምን ማለት እያ። እሺ ዓብዱ፣ ሳልሰይቲ ሕቶኻ እያ። ኣረ። ከመይ ጸኒሕካ? ጽቡቕ። ውድድር ከመይ ኣሎ? እዋ፣ በርቂ። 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 በረቕ፣ ረቕ፣ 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 ረቕ። ዋ፣ ኣብ ጥቓ ማይ እንዲና ዘለና ኸዓ። ኣብ ጥቓ እዚ ዲጋ ስለ ዘለና ኸዓ ማስታ ይገብር ኣሎ ናይቲ። ሳልሰይቲ ሕቶኻ ትስዕብ። ኣብ ቀዳማይ ገጽ መጥቃዕቲ ስርሒት ፈንቅል ማእከል ስሕበት ናይቲ ዝካየድ ዝነበረ ውግእ መን ይበሃል? ምረጽ ኣለካ፣ ሓንቲ ዕድል እያ። ሀ፣ ማዘዚ ቦታ ሻድሻይ ክፍለ ጦር ዝነበረ መዓስከር ዓዲ ዕለ። ለ፣ ሰባር ጉማ። ሐ፣ እምባ ከንቲባይ። መ፣ ድግድግታ። ሀ፣ መዓስከር ዓዲ ዕለ። ሙሉእ መልሲ፣ ሙሉእ መልሲ። ኣብ ቀዳማይ ገጽ መጥቃዕቲ ስርሒት ፈንቅል ማእከል ስሕበት ናይቲ ዝካየድ ዝነበረ ውግእ ማዘዚ ቦታ ሻድሻይ ክፍለ ጦር ዝነበረ መዓስከር ዓዲ ዕለ እዩ። ስለዚ መሊስካያ ኣለኻ ዓብዱ፣ ኣይተኻልካን። እሺ፣ ራብዐይቲ ዙር ናይ መወዳእታን እያ ማለት እዩ። ሚልዮን ናባኻ እየ። ራብዐይቲ ሕቶኻ እያ፣ ኣስተውዕል። ሰራዊት ህዝባዊ ግንባር ሓሙሽተ ወራራት ደርጊ ብምምካን ዕዉት ናይ ምክልኻል ውግኣት ኣካይዱ። ነቲ ኣብ ሓሙሽቲኡ ወራራት ከቢድ ክሳራ ዝተሰከመ ሰራዊት ጸላኢ ዝያዳ ንምርማስ ኣብ ታሕሳስ 1979 ኣብ ግንባር ናቕፋ፣ ኣብ ጥሪ 1980 ድማ ኣብ ግንባር ሰሜናዊ ምብራቕ ሳሕል ኣብ ልዕሊ እቲ ወራሪ ሰራዊት ናይ መጥቃዕቲ ተበግሶ ብምውሳድ ዓቢ ዓወት ከም ዝተጓናጸፈ እውን ታሪኽ ይነግር። እዚ ተበግሶ እዚ ኣብ ርእሲ ወተሃደራዊ ውጽኢቱ ፖለቲካዊ መልእኽቱ እንታይ ነበረ? ሕቶ እስኪ። ሓራይ ሚልዮን፣ ኣስተውዕል ካብ ግዜኻ እያ። ሰራዊት ህዝባዊ ግንባር ሓሙሽተ ወራራት ደርጊ ብምምካን ዕዉት ናይ ምክልኻል ውግኣት ኣካይዱ። ነቲ ኣብ ሓሙሽቲኡ ወራራት ከቢድ ክሳራ ዝተሰከመ ሰራዊት ጸላኢ ዝያዳ ንምርማስ ኣብ ታሕሳስ 1979 ኣብ ግንባር ናቕፋ፣ ኣብ ጥሪ 1980 ድማ ኣብ ግንባር ሰሜናዊ ምብራቕ ሳሕል ኣብ ልዕሊ እቲ ወራሪ ሰራዊት ናይ መጥቃዕቲ ተበግሶ ብምውሳድ ዓቢ ዓወት ከም ዝተጓናጸፈ ታሪኽ ይነግር። እዚ ተበግሶ እዚ ኣብ ርእሲ ወተሃደራዊ ውጽኢቱ ፖለቲካዊ መልእኽቱ እንታይ ነበረ? ሃገር ናጻ ምውጻእ። ኣይመለስካያን ኣለኻ ሚልዮን። እታ ሕቶ ክትርዳእ ቁሩብ ግዜ ወሲዳትልካ እምበር ምፈተንካ ነርካ ኢኻ። ሕቶኻ፣ ሰራዊት ህዝባዊ ግንባር ሓሙሽተ ወራራት ደርጊ ብምምካን ዕዉት ናይ ምክልኻል ውግኣት ኣካይዱ። ነቲ ኣብ ሓሙሽቲኡ ወራራት ከቢድ ክሳራ ዝተሰከመ ሰራዊት ጸላኢ ዝያዳ ንምርማስ ኣብ ታሕሳስ 1979 ኣብ ግንባር ናቕፋ፣ ኣብ ጥሪ 1980 ድማ ኣብ ግንባር ሰሜናዊ ምብራቕ ሳሕል ኣብ ልዕሊ እቲ ወራሪ ሰራዊት ናይ መጥቃዕቲ ተበግሶ ብምውሳድ ዓቢ ዓወት ከም ዝተጓናጸፈ እውን ታሪኽ ይነግር እዩ። እዚ ተበግሶ እዚ ኣብ ርእሲ ወተሃደራዊ ውጽኢቱ ፖለቲካዊ መልእኽቱ እንታይ ነበረ እያ ትብል ነይራ ሕቶ። እቲ መልእኽቲ ድማ እቲ ሓንሳብን ንሓዋሩን ክድምሰስ እዩ ዝተባህለ ሰውራ ኤርትራ ዘይተሰዓርነቱን ቀጻልነቱን ዘመስከረሉ ውግእ እዩ ነይሩ ማለት እዩ። ስለዚስ ክልተ ውጽኢት እዩ ነይርዎ። ሓደ በቲ ወተሃደራዊ መዳዩ ተዓዊቶም እዮም። ካልኣይ ከኣ እቲ ፖለቲካዊ መልእኽቲ ከኣ ኣለና፣ ኣይተሰዓርናን፣ ኣይንድምሰስን ኢና፣ ኣለና ዝብል መልእኽቲ የመሓላልፍ ነይሩ ማለት እዩ። ክንቅጽል እውን ኢና። ልክዕ። ዮሳን ግርማይ ናባኸ። ናይ መወዳእታ ሕቶኸ እያ፣ ኣጆኺ። ብጸሓፍቲ ናይቲ ኣብ መጽሓፍ ፈንቅል ቀሪቡ ዘሎ ዛንታታት ብተደጋጋሚ ዝተጠቕሰ ምንጪ እንታይ እዩ? እታ ቀንዲ ትጥቀስ ማለት ድዩ? ስርሒት ፈንቅል እንድዩ? ምንጪ። ሕጂ ኣስተውዕሊ ሕቶኺ፣ ካብ ግዜኺ እዩ። ብጸሓፍቲ ናይቲ ኣብ መጽሓፍ ፈንቅል ቀሪቡ ዘሎ ዛንታታት ብተደጋጋሚ ዝተጠቕሰ ምንጪ እንታይ እዩ? ከመይ ማለት? ኣጆኺ፣ ካብዚኣ ንላዕሊ ከነጽረልኪ። እቲ ዛንታታት ጽሒፎሞ ዘለውሲ ምንጭታቱ ካበይ እዩ ይብሉ ነይሮም። እቶም ጸሓፍትስ ይነግሩ ነይሮም እዮም። ኣጆኺ፣ ምንጪ እቲ ዛንታታት። እሱ ካብቲ ወተሃደራዊ ሳይድ፣ ኣብ ደርግ ዝተወርዱ ሀዝያ እንድዩ? ኣይኮነን ኣሎ፣ ፈትኒ። ከመይ ገይሮም እዮም ረኺቦሞ? ኣብ ቤት መዘክር እናኸዱን ኣብ ዝተፈላለየ ናይ ግዜ ኣኺላላ። ኣይመለስክያን። ብጸሓፍቲ ናይቲ ኣብ መጽሓፍ ፈንቅል ቀሪቡ ዘሎ ዛንታታት ብተደጋጋሚ ዝተጠቕሰ ምንጪ ቃለ መሕተት እዩ ዝብል ነይሩ። እቲ ዛንታታት ዝበዝሕ ብቃለ መሕተት እዮም ኣኪቦሞ። ገለገለ ጸሓፍቲ እውን ናቶም ተዘክሮታት ወይ ከዓ ተመስጦታት ጽሒፎም ኣለዉ ማለት እዩ። ስለዚ እዛ ናይ መወዳእታ ሕቶ ኣይመለስክያን ኣለኺ። እድሪስ ናባኸ እየ። ሕጂ መደብ ክውዳእ ቀሪቡ። ናይ መወዳእታ ሕቶኸ እያ። ኣብ እዋን ቅብጸት ኣብ ባጽዕ ቤት ጽሕፈት ከፊቶም ይንቀሳቐሱ ካብ ዝነበሩ ኣባላት ዜና ህዝባዊ ግንባር ኣርባዕተ ጥቀስ። ሕቶ። ሕራይ። ኣብ እዋን ቅብጸት ኣብ ባጽዕ ቤት ጽሕፈት ከፊቶም ይንቀሳቐሱ ካብ ዝነበሩ ኣባላት ዜና ህዝባዊ ግንባር ኣርባዕተ ጥቀስ። ሰባት እዮም ማለት እዩ። ኣጆኻ፣ ብዙሓት እዮም። ጀማል ሱሌማን። መን ኢልካ? ጀማል። ጀማል ኣበል። ሱሌማን። እስከ ቀጽል፣ ፈትን፣ ግዜ ስለ ዘለካ። ጠሊሆን ተስፋይን ኣፈወርቂ። መን? ተስፋይ ኣፈወርቂ። ኣይረኸብካያን ኣለኻ እድሪስ፣ እዛ ናይ መወዳእታ ሕቶ። ሕቶኻ፣ ኣብ እዋን ቅብጸት ኣብ ባጽዕ ቤት ጽሕፈት ከፊቶም ይንቀሳቐሱ ካብ ዝነበሩ ኣባላት ዜና ህዝባዊ ግንባር ኣርባዕተ ጥቀስ እያ ነይራ። ብዙሓት ስለ ዝኾኑ ኩሎም ክጠቕሶም እየ። ገብረ ንጉስ ዘርአ፣ ኣማኑኤል ሓድጉ፣ ስዩም ጸሃየ፣ ፍጹም ገብራይ፣ መሓሪ ስልጣን፣ ሃብተማርያም ነጋሲ፣ ተስፋልደት ኪዳነ፣ ተኸስተ ገብረ መድህን፣ የማነ ስዩም፣ ኢዮብ ተኽለ፣ ከማል መሓመድ፣ ሰለሙን ኣብርሃ፣ መስፍን ተስፋይ፣ ኢሳቕ መሓሪ፣ ታእዛዝ ኣብርሃ፣ እሰይ ኣብርሃም ሸከር፣ ሃብቶም በርሀ፣ ኣፈወርቂ ረድኢ፣ ብርሃነ ሃብተ፣ ዘርኣይ ሃይለን ተኽለ ኣብርሃን እዮም ነይሮም። እዚኦም እቶም ኣብ እዋን ቅብጸት ኣብ ባጽዕ ቤት ጽሕፈት ከፊቶም ዝንቀሳቐሱ ዝነበሩ ኣባላት ዜና ህዝባዊ ግንባር እዮም። ስለዚ ካብኦም ኣርባዕተ ጠቐስካን ኣይረኸብካያን ኣለኻ እታ ሕቶ። ዓብዱ ናባኸ እየ። ሕራይ። ናይ መወዳእታ ተወዳዳሪ፣ ናይ መወዳእታ ሕቶ። ሕራይ። ተዳሊኻ? እወ። ቅብጸት ንክስንድ ኣብ ባጽዕ ዝተራእየ ማዕከን ዜና ምዕራብ ምስ ጋዜጠኝኡ ስመ። እስኪ ሕቶ ድገምለይ። እሺ፣ ኣስተውዕል። ቅብጸት ንክስንድ ኣብ ባጽዕ ዝተራእየ ማዕከን ዜና ምዕራብ ምስ ጋዜጠኝኡ ስመ። ቢቢሲ። ኣይኮነን። ግዜኻ ግን ተጠቀመሉ፣ ፈትን ኣጆኻ። ኦኬ። ኣጆኻ። ወይ እቲ ጋዜጠኛ እስከ ሽሙ ትዝክሮ ተኾይንካ? ወይ ሽሙ ኣይዝክሮ። ፈትን ደሓን፣ ዋላ ካብተን ማዕከናት ዜና ትፈልጠን። ናይ ቢቢሲ ዜና። ወይ ጋዜጠኛ ኸ? ሕቶኻ፣ ቅብጸት ንክስንድ ኣብ ባጽዕ ዝተራእየ ማዕከን ዜና ምዕራብ ምስ ጋዜጠንኡ ስመ እያ ትብል ነይራ። ኣሶሺየትድ ፕረስ፣ ጋዜጠኛ ድማ ሚስተር ሪድ እዮም ነይሮም። እዛ ራብዐይቲ ሕቶ ዓብዱ እውን ኣይረኸብካያን ኣለኻ። ክቡራትን ክቡራንን ተኸታተልቲ፣ ንሎሚ ዝበልናዮ ቀዳማይ ዙር ናይ ቀዳማይ መድረኽ ውድድር ኣብዚ ወዲእና ኣለና። ኣብ ዝመጽእ ሰሙን ብኻልኣይ ዙር ክንራኸብ ኢና። ክሳብ ሽዑ ሰሰናዩ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሶብ ፍልጠት ታሪኽ ዝሽሻያ። ቡያ።